ሰላም፣ ከመይ ትኾኑ ክቡራት ተዓዘብቲ? ካብ ጫፍ ንጫፍ መደብና እትከታተልዎ ዘለኹም መደብ ጃዮ ትሩዝ ኢንተርተይመንት። መን እዮም ኣይትበሉ፣ ንሕና ጃዮ ትሩዝ ኢንተርተይመንት ኢና። ምናልባት ማልያና ኣውፂና እንተመፃና ልብና ወይ ከዓ ዕላማና ዝቐየርና ሰባት ኣይኮናን፣ ንሕና ኢና ንብል ኣለና። እሞ መን ኢና ንሕና? ሎሚ ሎሚ ኣይፈለጥናን፣ ተብተብ እንዳልና ኢና መፂና። ቆፀራና ግን ኣብ ፅርግያ ፀኒሑ። እዋ። ሜርሴ፣ እንታይ ኢና በዲልና? ንስተ ድብላዕ ምደለና። ኖ፣ ኣይኮነን። ኣጋጣሚ ተኸፊልካ ዘለኻ ክሓልፍ ከለኹ እየ ርእያ እሞ። ኮፍ በል ኢልክኒ ኮፍ ኢለ። ናይ ቀደም መንኪና። ኦኬ። ፖሊስ፣ ንድሕሪት ክምለስ ኢለ እየ። ማለት ብዙሕ ኣሕሊፍካዮ ትመፅእ ነገራት ኣሎ። ወፂኻ ብዙሕ ትተኣኻኸበሉ፣ ንኽትተኣኻኸብ ዝገብረካ እቲ ደሕለፍካዮ ነገራት እዩ ኣብኡ። ሕጂስ እስከ ንድሕሪት ናብ ዝኽርታት ናይ ኣስመራ ንመለስ ኢለ እየ። ኣይፈተኹም? ተሲና፣ ክነመስግን ተሲና። ሎሚ ናይ ብሓቂ ኣዝዩ እዩ ደስ ዘብል። ክቡራት ተዓዘብቲ፣ በዚ ኣጋጣሚ ሜርሲ ኸዓ ንድሕሪት መሊሳ እዛ ንሪኣ ዘለና መኪና ቮልክስዋገን እያ። ቮልክስዋገን እንተኢልናስ ንኽንደይ ዓመት ኢና ንድሕሪት ክንምለስ? ናይ ዕላል ኣላ ሓንቲ ናይ ቮልክስዋገን። ናይ ቮልክስዋገን ሞተረ ብድሕሪት እዩ። ኦኬ። ሕጂ ሓደ መካኒክ ደይኮነ መካኒክ ኣብ ገዛውቱ መካኒክ ኣይኮነ፣ ግን ይኸይድ ናብታ ጋራጅ መካኒክ ኢሉ ውዒሉ መጽእ፣ ይኸይድ ናብታ ጋራጅ መካኒክ ኢሉ መጽእ። ድሓር ሃንደበቶም ደቂ ገዛውቲ መኪና ሓደ ቦታ ምስ ተባላሸወት ቮልክስ እያ ተባላሽያ። ኮዲ ኩስቶ መካኒክ ኣሎ ኢሎም ጽውዕዎ። ንዓ በል ርአየና ገለ ተበሎ፣ ስርኢቶ በለስ ቮልክስ ቤን ከፊትዋ ብቕድሚታ። ኣታ ሰብኣይ ጥዑይ ዲኻ ኸውን ኢሉ። ኣነስ ሞተረ ጠፊኡ ከለኹ ክመጽእ ኢሉ። ኣነ እንታይ ይዝክር ናይ ኣውቶቡስ ፍልይ ብዝበለ ዝዝክሮ ነገራት፣ ሓደ ግዜ ኣብ ገዛውትና ንጎ ውፅእ ኢልናስ ሓፂር ስረ ገለ ገይረ ቅርሺ እያ ነይራትኒ እዛ ኣውቶቡስ። ሕጂ ሚኒባስ ቅርሺ ን50 እያ ነይራ። እዋ። ኣውቶቡስ ከዓ ቅርሺ ነይራ ኣብ ትላትና ግዜ ማለት እዩ። ቅርሺ ኣውቶቡስ ገለ እንዳተፀበቑ ስታ ኣውቶቡስ እዚ ኩሉ ተፀቢያ። በዚ እንዳመፀት ከላስ ሓንቲ ጓል ጎረቤትና ከዓ በዚ ትመፅእ። ሕጂ ስክፍታታት ኣሎ ናይ ባህልና ፅቡቕ ነገር። እንድሕር ተይበ ክኸፍለላ እያ ንዓ። እዋ፣ ሕጂ እንታይ ኢላ? ንዓ ባዶ ይብላት። ኖ፣ ኣውቶቡስ ኣይኮንኩን ክፅበፀኒ። ናይ ኦፊሻል ሓንቲ ዕላል ክዕልል። ክልተ ፅሉላት እዮም። ድሕሪ ክንደይ እዋን ተራኺቦም? ኣብ ሰንበል ነይሮም ሓሚሞም፣ ድሓር ምስ ተራኸቡ ንነብሶም እንታይ እዮም ገይሮማ ዘለዉ? ከም ዝሓወዩ። ኢታ ከመይ ደሓን ዶ ጥዕናታት ገለ ሰላም ገለ ተባሂሎም ፅቡቕ። እንታይ ደኣ ኣለኻ ዲኻ? ድሕሪ ምሕዋይ ካስ ኣይተራኸብናን። ኦ፣ ኣይተራኸብናን። እንታይ ደኣ ትገብር ኣለኻ ኣብዚ ኢልዎ። ቁፅሪ 1 ፅበ። ንስኻ ኸ ኢልዎ ቁፅሪ 2። እንታይ ትብል ኣለኻ? በል በጃኻ ድሕሪ ሕጂስ ኣይንጠፋፋእ ንራኸብ እንዳተባሃሉ ከለውስ ቁፅሪ 12 መፅያ። ርእዮሞ እቲ ዕምርና ክነውሕ ብሓንሳእ መፅያ። ሜርሲ፣ ቅድሚ ናብ ካልእ መደባትና ምስጋርና ናይ ሎሚ መደባትና እንታይ እንታይ እዩ ዘሎ? ሎማዓንቲ ከምቲ ኩሉ ግዜ ንገብሮ ክልተ ተወዳደርቲ ኢና ሒዝና መፂና ዘለና። ክሳብ ሕጂ ሓሙሽተ ዙራት ከይድና ኣለና ኣብዚ ናይ ታለንት ሾው። ሓሙሽተ ዙር ክንከይድ ከለና ከዓ ኣብ ሓደ መዓልቲ ከክልተ ተወዳደርቲ እናገበርና ኢና። 10 ተወዳደርቲ በፂሖም ኣለዉ። ሎማዓንቲ ከዓ እቶም ክልተ ሒዝናልኩም ቀሪብና ኣለና። ኣብ ጎኔራትኒ፣ ኣብ ጎናይ በይነይ፣ ኣብ ጎኔራትኒ፣ ኣብ ጎናይ በይነይ፣ ኢዶም ኣይስኣኑ በቲኖምለይ፣ ኢዶም ኣይስኣኑ በቲኖምለይ። ኣስመራ፣ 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 በላሕ እያ ከም ካራ፣ ዘይትፈቱ ፈኸራ። ኣስመራ፣ ኣስመራ፣ ናይ ህዝባ ዕምበባ፣ ኤሪትራ ዓደይ፣ ናይ ህዝባ ዕምበባ። ወይለይ ከተማኺ፣ ወይለይ ጎደናኺ፣ ኣየወ ከተማኺ፣ ኣየ ክድናኺ። ኣስመራ ጽብቕቲ፣ ናይ ህዝባ መብራህቲ። ኤሪትራ ዓደይ፣ ናይ ህዝባ መብራህቲ። ኣብ ጎኔራትኒ፣ ኣብ ጎናይ በይነይ፣ ጋመ ኔራትኒ፣ ጋመ ናይ በይነይ። ኢዶም ኣይስኣኑ ወሲዶምለይ፣ ኢዶም ኣይስኣኑ ወሲዶምለይ። ኣስመራ ወለላ፣ ናይ መዓር ዘለላ፣ ኩለን ተኣኪበን ክንዳኽን ናይ ኣኽላ። ኣስመራ ጽብቕቲ፣ ናይ ህዝባ መብራህቲ። ኤሪትራ ዓደይ፣ ናይ ህዝባ መብራህቲ። መዓር ዝፈሰኪ፣ ጸባ ዝፈሰኪ፣ ደቅኺ ከይጸገቡ ጓና ዝጸግበኪ። ሕደጊ፣ ሕደጊ፣ መን እዮም ደቅኺ? ሕደጊ፣ ሕደጊ፣ ፍለጢ ደቅኺ። ከመይ ጸኒሕኩም ዝኸበርኩም ተኸታተልትና? ደጊምና ደጋጊምና ሰላም ንብል። ናይ ብሓቂ ሰላም ንዓኹም። ሜርሲ ትገድፈና ኣይትመስልን እያ፣ ሎሚ ሕቶ እውን ኣለኒ ትብል ኣላ። እስኪ ሜርሲ እንታይ እያ ሕቶ? ሎማዓንቲ እዚ ሕቶታት እዩ። ሳሚ፣ ብኣኻ ማለት እስኻ ሞር ቀረባ ነርካ ካብቲ ፊልም ኢንዱስትሪ ብዙሕ፣ ወላ ኣብቲ ኣርት ቀረባ ነርካ ልዕሌና ልዕሊ እዚ ዘለና ማለት እዩ። Thank you። ብፍሉይ ትዝክሮ ነገር ኣብ ሲኔማታት እንታይ እዩ? ብፍላይ ከዓ መብዛሕትኡ ፊልም ክንብል ከለና መብዛሕትኡ ሲኔማ ኢምፔሮ እዩ መጀመርያ ድረአ ምሽ? ሓንሳብ ብማዕረ ኩሉ ድረኣይሉ መዓልትታት ኣሎ። ብፍሉይ ትዝክሮ እስካ ካብ ሲኔማ ኢምፔሮ? ሲኔማታት እንድሕር ተመሊሰስ ብዙሓት ዝዝክሮም ሰባት ኣለዉ፣ ምሻሎ። ኤኒወይ፣ ናይ ሲኔማ ብክልተ ነገር እየ ዝዝክሮ። ብንኣሽቱና ከለና ሲኔማ ሓማሴን ብ50 ትረአ ነይራ። 50 እንታይ? 50 ሳንቲም። 50 ሳንቲም። ሲኔማ ዳንተ፣ ኢምፐሮ፣ ሮማ እንዳበለ ይቕጽል ማለት እዩ። ኣብ ሲኔማ ሓማሴን ብፍሉይ ኩሎም ደቂ ከባቢ ሲኔማ ሓማሴን ዝዝክርዎ፣ ከተም ዝበሃል ነይሩ። ሂንዲ ይረአ እሞ ሽዑ ቀደም ፊልም ገለ እንድሕር ሪኢኻ ከመይ ስቶሪ ላይን ገለ ኣይኮነ ደገድሰካ፣ ክንደይ ጥፍእ ነይርዋ ትብል። 16 ብግሽ ብግሽ ማዕጾ ኣርባዕተ ስፖርት የሎም ሻላ መኪና ገም ገም ገም። እቲ ሓሚቑ እተባሃለ ሰብሲ 2 ሰዓት ተነይራ እታ ፊልሚ ሰዓትን ፈረቓ ንዕለካ እዩ፣ ገለ ነገር ኣጉዲሉ ማለት እዩ። ኤኒወይ፣ ኣብኡ ዝነበረ ናይ ክፍሊት ገለ ዝክር። ደሓር ግን ሲኔማ ኢምፐሮ ብማዕዶ ኢና ንሪኣ። ዝምልኣልካ ሰብ ትደሊ፣ ገለ ነገር ትደሊ፣ ገለ ኣካል ናታ ኮይነስ ስነ ጥበባዊ ኮይነስ ብፍርያት ናይ ሃገርና ኣብኡ ክረአ ምስ ጀመረ ከዓ እቲ ኣዝየ ዝዓገብኩሉ ማለት እዩ። ብባሩድ 77 ጀሚርና፣ ደሓር ከባቢ ናይ ፌስታ ዘንትእለት ዝነበረ ናይ ኮሜዲ ግዜ ካብ ጫፍ ንጫፍ መሊኡስ ብሙሉአን ዋላ በዓል ሮማ ዋላ በዓል ዳንተ ኣብ ሓንቲ መዓልቲ ዝተኸፈታሉ ግዜ ነይሩ። ናብኡ ተመሊሱስ ማና ስነ ጥበብና ክውሕዝ ይምነ በል። ደስ ዝብለኒ። ሕጂ ናብቲ ካልኣይ ተወዳዳሪና ክንሰግር መስለኒ። ብድሕሪኡ ክንምለሰኩም ኢና ክቡራት ተዓዘብትና። ሕራይ። ስገም ኣጻብዕታ ሳዕሪ ለይለ። ሳዳ መሶብ ሽድሽቦ ጸጉራ ሃረ። መሪጸያ ኣለኹ ኣነ ጓል ሃገረ። ደቂ ዓድና ዕልል በላ። ዓይና ፍሩይ ክቡር ዕንቁ ባሕሪ፣ መጠማት ወርሒ ጸሓይ ቀትሪ። ገጻ በሮም ምስናይ ፍሽኽታ፣ ጓል ሃገረይ የብላን መሰታ። ከናፍራ ዘቢብ ተኽሊ ወይኒ፣ መናይ ንግሆ ንተዛዕዳ ስኒ። ፍረ ሩማ ጽቡቓት ምዕቦታ፣ ኣብ ኮምኮባይ ሓለንጋይ ቁመታ። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት፣ መረጽኪ ኸኣነ፣ ፈተኺ ኸኣነ፣ መረጽኪ ኸኣነ፣ ናይ ሓዳር ክብሪ፣ ፈተኺ ኸኣነ፣ መረጽኪ ኸኣነ፣ ፈተኺ ኸኣነ፣ ናይ ሓዳር ክብሪ። ብርእሲ ግእማ ጸብዕታ ሳዕሪ ልእለ፣ ሳዳ መሶብ ሽድሽቦ ጸጉራ ሃር። መሪጸያ ኣለኹ ኣነ ጓል ሃገረ፣ ደቂ ዓድና ሰላም በላለ። ዓይና ፍሩይ ክቡር ዕንቁ ባሕሪ፣ መጠማት ወርሒ ጸሓይ ቀትሪ። ገጻ በሮም ምስናይ ፍሽኽታ፣ ጓል ሃገረይ የብላን መሰታ። ከናፍራ ዘቢብ ተኽሊ ወይኒ፣ መናይ ንግሆ ንተዛዕዳ ስኒ። ፍረ ሩማ ጽቡቓት ምዕቦታ፣ ኣብ ኮምኮባይ ሓለንጋይ ቁመታ። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት፣ መረጽኪ ኸኣነ፣ ፈተኺ ኸኣነ፣ መረጽኪ ኸኣነ፣ ንሓዳር ንኽብሪ፣ ፈተኺ ኸኣነ፣ መረጽኪ ኸኣነ፣ ፈተኺ ኸኣነ፣ ንሓዳር ንኽብሪ። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት ህይወት ጠባይ፣ ህያውነት ልቦና። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት ህይወት ጠባይ፣ ህያውነት ልቦና። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት ህይወት ጠባይ፣ ህያውነት ልቦና። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት ህይወት ጠባይ፣ ህያውነት ልቦና። ሓራይ ክቡራት ተዓዘብትና ተመሊስናኩም ኣለና። ሳሚ፣ ኣብቲ ርእይቶታት ብቐዳማይ ገለ ኢሎም ነይሮም ኢልካ ነርካ። ክሳብ ሕጂ፣ ተወዳደርትስ ናይቲ ዝደርፍዎ ደራፋይ፣ ናይቲ ዝደርፍዎ ዘለዉ ደርፍስ እቲ ደራፋይ ሽሙ ተዝንገረና ድብሉ ነይሮም። ሕጂስ እንታይ ኢና ክንገብር ናቱ? ሕራይ። ክቡራት ተዓዘብቲ፣ ናይዞም ተወዳደርትና ባዕልና እውን ክንገልጾ ኢና። ብሕጂ እውን ኣብቲ ጽሑፍ ናይ መን ደርፊ ይደርፉ ከም ዘለዉ፣ ናቶም ድዩ ወይ ናይቲ ደራፋይ ምስናይ ኣርእስቱ ክንገልጽ ምዃንና ብትሕትና ንሕብር። እቲ ምርኣይ ምእማን ስለ ዝኾነ ናብ ምርኣይ ንገድፎ። ሕራይ ልዋመይ፣ ብዛዕባ ሲኔማታት ኣዕሊልና ምስ ሜርሲ እሞ ነናትና ሓንቲ ዝኽሪ ገሊጽና፣ ጌና እውን ክህልወና ይኽእል። እስኺ እውን ኣካል ተዋሳኢት ኢኺ። እንደገና ንሲኔማታት ከኣ ትፈልጥዮ ኢኺ። እንታይ ዝኽሪ ኣለኪ? ወይ እንታይ ክትብልዮ ትደልዪ ነገር ኣሎ? ኣነ ናይ ሲኔማ ዝዝክሮ ተኾይኑ መጀመርያ ምስ ፋዘር ኣቲና ዝረኣናያ ፊልም ጽንዓት እያ ነይራ። ናይ መጀመርያ ፊልም ኣብ ሲኔማ ኣትየ ዝረኣኽዎ ማለት እዩ። ብጣዕሚ ከዓ ኢንጆይ ገይረያ ሲኔማ ኢምፔሮ ማለት እዩ። ካልእ ከዓ ዝተዓዘብክዎ ነገር እንድሕር ደኣ ኣሎ ብዛዕባ ሲኔማታት ማለት እዩ። ኣብ ሙሉእ ዓለም ኢቭን ኣብዛ ዓዲ ማለት እዩ ኣብ ኩሉ ዓዲ ፕሮዲሰራት ወይ ደረስቲ ፊልም ኣፍረይቲ ብሓፈሻ ዝበዝሐ ኣታዊኦም ዘእትዎ ካብ ሲኔማ እዩ ማለት እዩ። እቲ ህዝቢ ከማን ኩሉ እቲ ህዝብታት ናይ ሲኔማ ካልቸር ኣለዎ። ሲኔማ ናይ ምእታው ገለ ሪስፔክት ገብሮ እዩ ነቲ ኣርት ማለት እዩ። ከምዚ ኣብ ኤርትራ ግን 10፣ 15 ደሓን ተባሂሉ ከዓ ሲኔማ ሮማ 25 ኢሉ እዩ ዝጅምር። ብኡ መጠን ከዓ እቲ ፕሮዲሰር፣ እቲ ደራሲ፣ እቲ ዳይሬክተር ወላ ሓንቲ ኣይተባባዕን እዩ ማለት እዩ። በቃ እተን ዘውፀን ወፃኢታት ጥራይ እሰን እዩ ክመልስ ዝኽእል። በዚ ዝመፀ ከዓ ፊልም ኢንዳስትሪ ናይ ኤርትራ ወይ ከዓ ስነ ጥበባውያን ናይ ኤርትራ ብዙሕ ክሰርሑ ኣይተባብዑን። ከማን ፍቕሪ ናይቲ ኣርት ስለ ዘለዎም እዮም እምበር ወላ ሓንቲ ንክትሰርሕ ዘተባብዕ ናይ ኢኮኖሚ ምርግጋእ የለን ብፊልም ማለት እዩ። ምክንያቱ ከምቲ ዝበልኩም ኣብ ሲኔማ ኢምፔሮ 10፣ 15፣ ሲኔማ ሮማ 25 ወላ ሓንቲ ይትውንን። በዚ ኣጋጣሚ ስነ ጥበባውያን ናይ ኤርትራ ብጣዕሚ ከመስግኖም ዝደሊ ፍቕሪ ናይቲ ኣርት ስለ ዘለዎም እምበር ወላ ሓንቲ ንክትሰርሕ ዘተባብዕ ነገር መድረኽ የለን ኣብ ኤርትራ። Thank you። እዚ ክብል ዝደሊ ማለት እዩ። ሜርሲ ተወሳኺ ሓሳብ እንታይ ኣለኪ? እዋ ከም ዝልዋም ኩሉ ገሊፃቶ እንድያ። በቲ ኢኮኖሚካሊ ወላ ሓንቲ ዕጋበት የለን። ወላ ኣብዚ ክትሪኦ ከለኻ ሕጂ ወላ ነቶም ሞቲቬት ትገብሮም ኢኻ፣ ሽልማት ኣሎ፣ እቲ ማለት ተስፋ ዝተዋሃቦ ኣክተር ኣሎ፣ ገለምታት ከምኡ እንዳገበርካስ ካብ ብታሕቲ ክመፁ ከለዎስ እንዳተባባዕካ ኢኻ ትኸይድ። ግን ወላ ከምኡ ኮይኑ እቲ ኣብኡ ዘሎ ኣርቲስት ዝሰርሕ እዩ ብጣዕሚ። ማለት ሳሚ ንዓኻ ክሓተካ፣ ዕጋበት እንታይ እዩ መኽሰቡ? ዕጋበት ኣሎ፣ ልዕሊ ኩሉ ሕልናዊ ዕጋበት ኣሎ። ጥበብ ናይ ውሽጥኻ ነገር ኢኻ ተውፅኦ። ልዕሊ እቲ ናይ ውሽጥኻ ምውፃእሲ እንታይ ይዓግብ እቲ ሰብ ኢልካ ትሓስብ? እቲ ኣብኡ ዘሎ ተዋሳኢ ድዩ፣ እቲ ዳይሬክተር ድዩ፣ ገለስ እንታይ እዩ ዕጋበቱ እስከ በዚ ኣጋጣሚ? ኦኬ። ኣክቹዋሊ ቁሩብ ክብድ እብል እንዲ፣ ምክንያቱ ከምዚ ክንዲ ኩሎም ወኪልካ ክትምልስ እንከለኻ፣ ግን ብሓፈሻ ኣነ እንታይ ክብል ዝደሊ፣ ስነ ጥበባዊ ኤርትራስ እንታይ ነይሩ ዕጋበቱ መሲልካ? እቲ ነንሕድሕድካ ርኢኻዮ ዶ ስራሕ፣ ርኢኻዮ ዶ ፍቕሪ፣ ገለገለ ክትብል ከለኻ፣ ኣየ ውራይ ንሓደ መዓልቲ እያ፣ ኣየ ናብራ ግን ንዘንተ ዕለት እዩ። ሕጂ ኣብ ናብራና እንታይ ንሕልፍ ኣይንፈልጥን፣ ምክንያቱ በቲ መጠን ኣታዊታትና ሕጉሳት ስለ ዘይኮና። ኣብ ውራይና ግን በቲ ንሰርሖ ስራሕ ዕጉባት ስለ ዝኾንና፣ ልክዕ ከዓ ከምኡ ዕጉባት ኢና ነርና ማለት እዩ። ስለዚ ሓንቲ ፊልም ከነመርቕ ከለና ኣብ ነንሕድሕድና ንገብሮ ምትሕግጋዝ፣ ክሳብ ናይ መጨረሻ ሳክሪፋይስ ዝገበሩ ሰባት ኣለዉ። ኣነ ሕጂ ኩሉ ግዜ ድዝክሮም ሰባት ኣለዉ፣ ምሻሎ፣ ካብ ኣዋልድ ተመጺኺ ከም በዓል ርግኣት ተኽለ፣ ከም በዓል ለቲና። ናይ ርግኣት ተኽለ ሕጂ ኣብ ባር 77 ትዝክርዮ ነገር ኣሎ ዶ? ዋ፣ እሺ፣ ከምዚ ኣብ ሓንቲ ሲን ብፍላይ ማለት እቲ ሓላፊ ከላፋልፋ ከሎ ገለ ኦልሞስት ጥራሕ ነብሳ ወፅያ ነይራ። ነቲ ሪስፔክት ናይቲ ኣርት ማለት እዩ። እና ሪሊ ድመስል ነይሩ ገለ ከምዚ ገለ ሻሉ። እንታይ ዓለማ፣ እንታይ ተኸፊላ ነይራ ኢልክ ትግምት ሽዑ? ዋላ ሓንቲ፣ ጀስት በቃ Thank you። ጥበብ ስለ ዝኾነ ጥራይ። ምናልባት ሰባት ክርእይዎ ወይ ክዕዘቡ ከለዉ ነቲ ክፍሊት ናብ ካልእ ዘበለ ይመስል ይኸውን። እቲ ዝነበረ ስምዒት፣ እቲ ዝነበረ ሳክሪፋይ፣ ከም በዓል ለቲና ክብለክ ዝጸናሕኩ፣ ክሳብ ጨጉረን ቆራሪጸን፣ ከም በዓል ሻሹ፣ ኣዝየን ኣዝየን እየን ምሻሎ ንፉዕ። ኣነ እዚአን ሕጂ ተን ድዝክሮም ምሳይ ዝነበሩ ድገለ ከም በዓል ወይነይ፣ መንግስተ ሰማይ ዋርሳ፣ ፍሽ፣ ሕጂ ገሊጽካስ ኣይውድኡን እዮም። ሓደ ካብ ሓደ ኢልካ ክትጅምሮ ከለኻ፣ በዚ ኣጋጣሚ ንሙሉእ ስነ ጥበባዊ ኤርትራ፣ ብፍላይ ተዋሳኣይ ስፔሻሊ ማለት እዩ፣ ደራፋይ ደሓን እዩ፣ ምሽ ምስዚ ሕጂ ንሪኦ ዘለና ገለ ናይ መርዓ፣ ገለ ናይ ገለ ገለ። ኣብታ ኣነ ዘለኹዋ ዓውዲ፣ ማለት ኣብታ ናይ ፊልሚ እንተ ደኣ ክመጽእ እንኮይነ፣ ደሪስና እንታይ ንረክብ፣ ጽሒፍና እንታይ ንኸይድ፣ ከም ሓጎስ እዚ ኒኖ ናይ ኮሜዲታት ብዙሕ ነገር ምሽ ኣሎ። ቃንዛኦም ቃንዛይ ስለ ዝኾነስ ዕግበት እንረኽበሉ እዋን ርሑቕ ኣይኮነን። ምኽንያቱ ነባሪ ስራሕ ክትሰርሕ ከ ናይ መን ኮይኑ? ጥበብ ናይ ገዛእ ርእሱ ሓይሊ ኣለዎ። ኣብ ጥበብ ኩሉ ኣሎ። ምጥባብ ምቅላል እዩ። ጥበብ ዝኸኣለ ኩሉ ይፈኹሰሉ። ኣብ ጥበብ ዝኣመነኸ ዓወት እዩ ኣብ ቅድሚኡ ዝጸንሓሉ። ኣብ ሃገርና ዝተዓብጠ ጥበብ ኣለና። ክሰርሕ ከስርሕ ዝኽእል ባይታ ግን ተሳኢኑ። ኩሎም ኣፍረይቲ ፋሕ ኢሎም። ተጣቢብካ ከም ሽጣራኻ ረብሓ ምርካብ ኣካል ጥበብ እዩ። ኣብ ዓለም እውን ብነጻ ዝፈሪ ጥበብ የለን። ምኽንያቱ እንተ ረቢሕካ ኢኻ ክተፍሪ ትኽእል። ብጥራይ ኢዱ ዝስራሕ ስራሕ የለን። እቲ ስነ ጥበባዊ ብጥርሑ ከፍሪ እንተኾይኑ ንህዝቢ፣ እቶም ነቲ ፊልም ዝሰርሑ ሰኣልቲ ይኹኑ ካልእ ሰብ ሞያ ድማ ብጥርሑ ክሰርሑ ኣለዎም። እዚ ግን ኣይከኣልን እዩ። ዝደኸመ ድራር እለቱ ክረክብ ኣለዎ። እንታይ ደኣ እሞ ክበልዕ? ኣብ ሃገርና ግን ተሃሰይቲ ስነ ጥበባውያን እዮም። ሓንቲ ፊልም ሰሪሖም ኣብ ዘይወጽዎ ዕዳ ይኣትዉ። ከም ድላዮም ከይሸጥዎ ድማ ቁስሊ ናይታ ሃገር በዚሑ። ብሰንኪ ባይታ ምስኣኖም ሃገርና ገዲፎም ኣብ ዓዲ ጓና ሰፊሮም ኣለዉ። ኣብኡ እውን ዓቕሞም የፍርዩ ኣለዉ። ክሳብ ሕጂ ግን ንዕግበቶም እምበር ንረብሓ ኣይወፈሩን። ምኽንያቱ ጥበብ ሃገርና ዝንጸፍ ዘሎ ባይታ እምበር ዝተነጽፈ ባይታ ስለ ዘይብሉ፣ እታ ንእሽተይ ዝተነጽፈት እውን ነጺፋ እያ። እዞም ብዓቕሞም ጥበብ ዘበርክቱ ዘለዉ ስነ ጥበባውያን እዮም። እዞም ዘለዉ ብዓቕሞም ስነ ጥበባዊ ፍርያት ዘፍርዩ ዘለዉ ስነ ጥበባውያን እዮም። እሞ ነቶም ባይታ ኣንጺፎም ዝሓለፉ ስነ ጥበባውያንን ነቶም ክሳብ ሕጂ ዝጽዕሩ ዘለዉን ኣምላኽ ይሓግዞም። ሓንቲ ነገር ግን፣ ባይታ የለን፣ ረብሓ የብሉን ኢልካ ምስ ክእለትካ ምዕባጥ ረብሕኡ ዘይምስራሕ እዩ። ካብ ስቕ ቁሩብ ይሓይሽ። በብዘለናዮ ባይታ ፈጢርና ጥበብና ነዕቢ። እዚ ዘለናዮ ሽግር ጽባሕ ንግሆ ምዕራቡ ኣይተርፎን እዩ። ዓቕምና ነዚ ዘሎ እዋን ንግለጾ። ብተውህቦና ንመሃርን ንምሃርን። እቲ ረብሓ ኣብ ውዱእ ስራሕን ኣብ ተቐባልነት ህዝብን እዩ ዘሎ። ክብሪ ነቲ ብዓቕሙ ሰለይ ዝብል ዘሎ ስነ ጥበባዊ ኤርትራን ተበጊሱ ዝተቖጸየ ጥበብ ሃገርናን። ክቡራት ሰማዕቲ፣ ውድድር ጃዮ ትሩስ ታለንት ሾው ድማ ነዚ ተረዲኡ ሰንበት ሰንበት ባይታ ንዝሰኣኑ ስነ ጥበባውያን ዘሳትፍ ዘሎ። ስለዚ እዚ ውድድር እዚ ንኹሉ ዓይነት ስነ ጥበባዊ ፍርያት ዘቕርብ መደብ ኮይኑ፣ ኩሉ ሰብ ኩሉ ዓይነት ስራሕ ሒዙ ኣብዚ ውድድር ክሳተፍ ይኽእል እዩ። ክቡራት ተዓዘብቲ፣ ሰላም ንዓኹም ይኹን። ኣብ ዝቕጽል ሰንበት ብሰላም የራኽበና። Thank you.